ኣብ ርሑቕን ኣብ ቀረባን ኮንኩም ነዚ መደብ እዚ ትከታተሉ ዘለኹም ዝኸበርኩም ተዓዘብቲ ሰላምታና ይብጻሕኩም። እዚ መደብ እዚ ማለት ናይ ዜናን ናይ ሓበሬታን መደብ ኣብዚ ቻነል ክንፍኑ ከም ዝጀመርና ብሓጎስ ክንበስረኩም ንፈቱ። ዝኾነ ሻራውነት ዘይብሉ ንእዋናዊ ጉዳይ ፈቲሹ ኣብ ዝቐልጠፈ እዋን ናባኹም ዝቕርብ መደብ ምዃኑ ድማ ደጊምና ክነበስር ንፈቱ። ኣብዚ መደብ እዚ ዝኾነ ዓይነት ሃናጺ ርእይቶ ምስ ዝህልወኩም ኣብ ታሕቲ ብምጽሓፍ ምሳና ተኻፈልቲ ክትኮኑ ድማ ብኽብሪ ንዕድም። ንዝኾነ ነዚ መደብ እዚ ዝገልጽ ግጥምታት፣ ሓጺር ዛንታታት ኣብ ዝህልወኩም ድማ ናብዚ ኣብ ታሕቲ ዝርከብ ኢሜይልና ብምጽሓፍ ተኻፈልቲ ክትኮኑ ከም እትኽእሉ ብኽብሪ ንዕድም። እምበኣር ንሎሚ ከም መፈለሚ መደብና ሓድሽ ሓበሬታ ካብ ዶክተር ደብረጽዮን ዝወጸ ናባኹም ነብሎ ኣለና። ሰናይ ምክትታል። ነፈርቲ ደብዳብ ቀንዩ እዩ፣ ሕዚ እናቐጸለ እዩ ዘሎ። እቲ ካሊእ ኣብ ዝሓለፈ ብዛዕባ ተከዘ ሓይሊ ኤሌክትሪክ ደብዳብ ኣልዒልና ነርና። ናይ ሎሚ ተረኛ ድማ ካብ ልምዓት ትካላት ወልቃይት ሽኮር ፋብሪካ እዩ። ወልቃይት ሽኮር ፋብሪካ እውን ብነፈርቲ ደብዲቦም ኣለዉ። እዚ ናይ ጥፍኣት ሓይሊ በብዕለቱ ንትግራይ ንድሕሪት ክምልስ ዝነበራ ናይ ልምዓት ትካላት ናይ ፌደራል ይበሃል ናይ ክልል ከጥፍእ፣ ካብ ድኽነት ክንወፅእ እናተቓለስና ካሊእ ድኽነት ከምፀልና፣ እተን ዝተጀመረ ልምዓታት ከጥፍእ ይረባረብ ከም ዘሎ እዩ ዘርኢ። እዚ ግዜ ብዝረኸበ ኩሉ ናይ ልምዓት ትካላት ከጥፍኦ እዩ። ክግበር ዝከኣል ቃልሲ መኸተ ኣጠናኺርና እንተዘይከይድና ከብርሰና፣ ከም ህዝቢ እውን ከጥፈአና ጠቕሊሉ ወሲኑ ይቃለሰና ከም ዘሎ ተወሳኺ መረዳእታ ኢና ንረክብ ዘለና። ትግራይ ዝድብድብ ደብዲብ ኣይኮነን ንከይድ። ኣብዚኣ ንኽእሎ እውን ክንወቅዕ ኢና። ኣብተን መበገሲ ዝበሃላ ኤርፖርታት እውን ዒላማታት ናትና እዩ። ዘይነርክበሉ ቦታ የለን። ካልኦት ቦታታት እቲ ወራሪ ሰራዊት ዝጥቀመሉ ዝተመረፁ ዒላማታት ምውቃዕና እውን ክንቅፅል ኢና። ምስ ናይ ተከዘ ኤሌክትሪክ ብዝተዛመደ ኣብ ዝሓለፈ መግለፂ ህዝቢ እውን ኣቕሪበ ነይረ። ተደብዲቡ ኣገልግሎቱን ኣቋሪፁ ቀንዩ እዩ። ድሕሪ ብዙሕ ፃዕሪ ናይ ኤሌክትሪክ ኣገልግሎት ናብ ስራሕ ኣትዩ ኣሎ። ክስተኻኸል ስለ ዝኽእል ብዙሕ ፃዕርታት እውን ተኻይዱ። እታ ፀልማት ንተወሰነ ግዜ ዝነበረት ክነብርሃ ፈቲና ኢና። ሓደ ብዚኣ ክንገልፃ ንደሊ፣ ብዝከኣል ንሕና እቲ ኣገልግሎት ናብ ሕብረተሰብና ክበፅሕ ፃዕርታት ኢና ንገብር ዘለና። ብቐፃሊ እውን ክንገብር ኢና። ተቆራርፁ ዝተፈላለዩ ኣገልግሎታትን ከምኡ ናብ ስራሕ ክኣትዉ ክንሰርሕ ኢና። ከምቶም ናይ ተከዘ ዝረኣናዮ ግን እዚ ፀላኢ ውልቀ መላኺ ስርዓት ንዘን ትካላት ከጥፍእ ዝንቀሳቀስ ስለ ዝኾነ ሕዚ እውን ክንፅበዮ ዘለና ነገር እውን እኒአ። ሕዚ ስለ ዘዕረናያ ፌላ ክትቅፅል እያ ማለት ኣይኮነትን። ሕዚ እውን ኣብ ክሊ መኸተ ኮይንና ክትሰርሕ ኢና ክንገብራ ክንፅዕር ዘለና። ዝኾነ መኸተ ጌርካ እምበር ብሰላም ስለ ዝበርሀትስ ክትቅፅል እያ ኢልና ድማ ክንወስድ ኣይንኽእልን። ኣብዚኣ ግን ገልፃ ንደሊ ግን ሕዚ እውን ንተከዘ ሓይሊ ኤሌክትሪክ ክድብድብ እንተፈቲኑ ክደግም እየ እንተኢሉ ህዝቢ ትግራይ ኣብ ፀልማት ከንብሮ እየ ኢሉ ናይ ነፈርቲ ምንቅስቃስ ተካይዱ ከምታ ሎሚ ለይቲ ዝገበርናያ ንሕና እውን ኣብ ዝተመረፁ ዕላማታት ክንወቅዕ ኢና። እዚ ተወሊዑ ዘሎ ውግእ ኣብ መሰልና እዩ፣ ሕዚ እውን ኣብ መንነትና እዩ፣ ኣብ ልምዓትና እዩ፣ ኣብ ክብርና እዩ፣ ኣብ ታሪክና እዩ። ስለ ዝኾነ እውን ኩልና ኢና ሕዚ እውን ክንዋጋእ ዘለና። ከምታ ዝጀመርናያ ኣጠናኺርና ኢና ክንቅፅል ዘለና። ኩሉ በብዓቕሙ እዚ ህዝባዊ ኲናት ክዕወት ኣለዎ። እዚ ህዝባዊ ኲናት ብናይ ኩልና ተሳትፎ ዕዉት ክንገብሮ ኢና። ኣብ ዝሓለፈ እውን ተላዒሉ ነይሩ እዩ። ህፁፅ ኣዋጅ እውን ኣዊጅና ኢና። ናይ ምኽታት ስራሕ ይካየድ እዩ ዘሎ። ነባር ዓቕምታት ይኣቱ እዩ ዘሎ። በብዝኽእሎ ተመዲቡ ኣብ ግንባር ኣብ ደጀን እውን ኮይኑ እውን ይሰርሕ እዩ ዘሎ። ኩለ መዳያዊ ደገፍ ህዝብና፣ በዓል ሃብቲ፣ ካልኦት ተጋሩ ኣብ ውሽጥን ኣብ ደገን ዘለውን ይሕግዙ እዮም ዘለዉ። ሓደ ኮይኖም እታ ዝነበረት ሓድነት ኣስጢሞም ይንቀሳቐሱ እዮም ዘሎ። ብፍላይ ድማ ግደ መናእሰይ ኣብዚ ግጥም እዚ ልዑል እዩ። ኣብ ፍሉይ ሓይልና፣ ኣብ ሚሊሻና ዝረአ ዘሎ መስተንክራዊ ታሪክ ናይ ጅግንነት ኣብ ዝሓለፈ እውን ገሊፀ ኣለኹ። ሕዚ እውን ይቕፅል እዩ ዘሎ። ዘሊሎም ናብ ዓብዪ ውግእ እዮም ኣትዮም። ተመክሮ የብሉ፣ ገለ የብሉ። ብዘይካቶም ጠርነፍቲ፣ ብዘይካቶም ኣመራርሓ። ካሊእ ካብ ታዕሊም እዩ ናብ ምስ ክፍለ ጦራት፣ ምስ ታንክታት፣ ምስ መዳፍዕ ዘሊልካስ ናብ ዓብዪ ውግእ ምስ ክልተ መንግስታት ግን ኣይተሰኮንናን፣ ክንስኮን እውን ኣይንኽእልን። እዚአን እተን ናይ መጀመርያ ግዜ እንተዘይኮይነን ሓደ ክልተ ውግእ እናወሰኽካ ብዝኸድካ ቁፅሪ ናይ ውግእ ብቕዓት እውን ይውስኽ እዩ ዘሎ። ተኽእሎ ይውስኽ እዩ ዘሎ። እታ ዋና ሕዚ እውን ኣተሓሳስባ እያ፣ እታ መርኣየት እያ፣ እታ ቆራፅነት እያ፣ እታ ትብዓት እያ፣ እታ መስመር ደው ምባል እያ። እታ ዓቕሚ እውን እታ ክእለት እውን ትመፅእ ኣላ። እተን ኣፅዋራት ዝሓዝናየን እውን ክንጥቀመለን ጀሚርና ኣለና። በብግዜኡ ንውስኽ ኣለና ኢና። ኣብ ሰራዊት ኤርትራ ይዓልባ ኣሎ፣ ኣብ ሰራዊት ምክልኻል እውን ይዓልባ ኣሎ። ይቕጥቀጥ እዩ ዘሎ ሕዚ ብኸቢድ ብረታት። ገና ክንውስኽ ኢና። ንወራሪ ሓይሊ ክንቅጥቅጦ ኢና። በተን ናቱ ብረት ዝውሰኽ እውን ክንውስኽ ኢና። ግን እቲ ዘሎ እውን ቀሊል ብረት ኣይኮነን። እቲ ዋና ሕዚ እውን ፀላእትና ንምድምሳስ ዘኽእል ኩነታት እዩ ዘሎ። ኩሉ ዓቕምታትና ሕዚ እውን ግን ክነኽትቶ ይግባእ። ከምታ ዝጀመርናያ ብኩሉ ገፅ ዝተወልዐልና ኲናት ስዒርና ብዓወት መሰስ ክንብል ንኽእል ኢና። ምስ መድሕርሕርቲ ዝግበር ውግእ እዚ ብበዝሒ ሰራዊትን በፅዋርን ዝውሰን ኣይኮነን። እቲ ወሳኒ ነገር ቅኑዕ ዕላማ እዩ፣ ፅንዓት እዩ፣ ሓድነት ህዝቢ እዩ። ህዝቢ ከም ህዝቢ ናብቲ ውግእ ምእታው እዩ። ከምኣ እንተኮይና ድማ ንሕና ኢና ንስዕር። ሕሉፍ ታሪክ ኣመዝጊብና ኢና፣ ሓድሽ ታሪክ ከዓ ክነመዝግብ ኢና። ሕዚ እውን ህዝቢ ትግራይ ይዕወት። የቐንየለይ።